ኦሎምፒክ 75,000 ወተሓደራት ዘዋፈረት ፓሪስ ነታ ብዝመጽእ መዓልታ ዝጅምር ኦሎምፒክ 2024 ንምክትታል ዜጋታት ዝተፈላለየ ሃገራት ኣብ ዝተፈላለየ መስሕባት ቱሪዝም ፓሪስ ይርከቡሎም። እቲ ኣዝዩ ሕቡብ ዝኾነ ሩባ ሲን ካቴድራል ሮተርዳምን ካልኦት መስሕባት በጻሕትን ብብዙሓት ገያሾ ተኻቢቦም ይረኣዩ። ይኹን እምበር እዚኦም ከምቲ ልሙድ ክፉታት ኣይኮኑን። እዚ ድማ ነቶም በጻሕቲ ኣድልዮ ጽቡቕ ዜና ኣይኮነን። ኩሎም ብፖሊስ ይሕለውሎም። ናብ ሩባ ሲን ንምኻድ ኮድ ኪውኣር ዝተሓተተት ሜክሲካዊት ጋሻ ብሕርቃን ኮድ የብልን ክትብል መሊሳ። ፖሊስ ግን ኣዝዩ ጽዑቕ ሓለዋዮም ዘካይዱ ዘለዉ። ኣብ ከባቢ ኣይፈል ታወር ዘለዎ ፖሊስ እቲ መንገዲ ንኣገር እጾ ስለ ዝኾነ ሰባት ካልእ መንገዲ ክጥቀሙ ይነግርዎም ኣለዉ። እዚ ኩሉ ኣካል እቲ ጽባሕ ዝካየድ መክፈቲ ስነ ስርዓት ፓሪስ ኦሎምፒክ እዩ። ኣብቲ ዕለት ኣትሌታት ብሩባ ሲን ኣቢሎም ክሓልፉ እንከለዉ ድሙቕ ኣቀባብላ ክግበረሎም እዩ። ነዚ ድማ ፖሊስን ወተሓደራትን እቲ ሃገር ምድላዋት ይገብሩሎም። ፕረዚደንት ኢማኑኤል ማክሮን ኣብ ውሽጢ ዓሚቕ ሓጎስ ኮይኑ ድልዋት ኢና ኢሉ። ፈረንሳ ኦሎምፒክ ፓሪስ ክሳብ ዝውዳእ ንኩነታት ጸጥታ ዝከታተሉ 75,000 ወተሓደራታ ኣዋፊራሎም። ኣብ ታሪክ እቲ ሃገር ኩናት ኣብ ዘይብሉ እዋን ክንዲዚ ዝኣክል ሰራዊት ክዋፈር እዚ ናይ መጀመርታ እዩ። መንገድታት መስመራት ባቡር ተዓጽዮም ይርከቡ። ኣስታት 44,000 ሓጹራት ከዓ ተዳልዮም። ናብ ሩባ ሲንን ከባቢኡን ክጓዓዙ ዝደልዩ በጻሕቲ ብኪውኣር ኮድ ጥራዮም ክሓልፉ ዝኽእሉ። ወትሩ ንበጻሕቲ ክፍቲ ዝኾነት ፓሪስ ሕጂ ተዓጽያ። ዑመር ቢን ዓብደላ ዝተባሃለ ወዲ 25 ዓመት ኣሳሳይ እዚ ከባቢ ከምዚ ጸሚር እያ ይፈልጥን እዩ። ቁሩብ ጭንቀት ኣለዎ። 90 ሚእታዊት ኣማዊልና የለውን ኢሉ። ሰመዚ ፈረንሳ እቶም ካብ ሓፂን ዝተሰርሑ ሓጹራት ኣብቲ መክፈቲ ስነ ስርዓት ክእለ ምዃኖም ይገልጹ። ኣዛዚ ኣብ ፓሪስ ዝተዋፈሩ 55,000 ወተሓደራት ዝኾነ ጀነራል ሊዮና ካርተን እቲ ኩነታት ሕማቕ ኢለ ኣይግምትን፣ ትኩረት ጌርና ኢና ንሰርሕ ዘለና ይብል። ምድላው ውድድራት ኦሎምፒክን ፓራ ኦሎምፒክን ኣዝዩ ልዑል ሓይሊ ጸጥታ ከም ዝተመደበሉ ገሊጹ። ቅድሚ ሕጂ ኣብ ልዕሊ ፈረንሳ ዝተፈጸሙ መጥቃዕታት ስዒቡ ፈረንሳ ኦፕሬሽን ሰንቲነል ዝብል ስርሒት ጀሚራ እያ። ምድላው ኦሎምፒክን ኣካል ናይዚ መደብ እዩ። ነታውጊ ዘምክን ጉጅለታት ዘሽትቱ ኣክላባት ጸረ ድሮን ጉጅለታት ኣለዉ። ሩባ ሲን ዝቋጸር ሓይሉን ኣለና ይብል እቲ ጀነራል። ኦሎምፒክ ለንደን 2012 ስዒቡ ብመሰረት ፖሊስ ብሪጣንያ ብዝሓቦ ምክሪ ፈረንሳ ቤት ጽሕፈት ወተሓደራዊ ስርሒት ብድሕሪ ኣይፈል ታወር ክኸውን ጌራ እያ። ቤት ጽሕፈት ብሪጣንያ ካብቲ ማእከል ከተማ ኣዝዩ ዝረሓቐ ነይሩ። ንሕና ናብቲ ማእከል ክንጽጋዕ ሓቢሮምና ሓላፍነት ናብ ዝተዋህቦም ፖለቲከኛታት ፖሊስን ክንቀርብ መኣዳ ለጊሶምና እዮም ኢሉ። 250 ኣባላት ጸጥታ ብሪጣንያ 50 ኣክላባት ፖሊስ ኣብ ፈረንሳ ኣለዉ። ካብ እስጳኛ፣ ጀርመን፣ ደቡብ ኮርያ፣ ቀጠርን ዝተዋጽኡ ኣስታት 1750 ፖሊስን ተዋፊሮም ይርከቡ። ኣዛዚ ማእከል ምትሕብባር ፖሊስ ብሪጣንያ ማት ላወር ኣስታት ፍርቂ ሚልዮን ዜጋታት ብሪጣንያ ኣብ ውድድር ኦሎምፒክ ከምዝሳተፉ ሓቢሩ። ብሪጣንያ ካብ ሃገራ ወጻኢ ክንዲዚ ዝኣክል ሰራዊት ክተዋፍር ድማ እዚ ናይ መጀመርታ ኢሉ። ፖሊስ ፈረንሳ ኣብዚ ኦሎምፒክ ክበጽሕ ይኽእል ዝበሃል ምፍራሕ እኳ እንተዘይበጽሖም ግዳማውን ዘቤቶን ስግኣት መጥቃዕቲ ሽበራ ክሕሉ ከም ዝኽእል ሓቢሩ። ትኬት ኣብ ዝቁረጽሎም ከባቢታት ሰብራዊ መጥቃዕቲ ከይፍጸም ሓለዋ ይግበራሉ። ካብዚ ብዝሓለፈ ጭዋያ ከይፍጸም ዝከላከሉ ፖሊሳት ልምድ ይገብሩሎም። እዚኦም ብ2015 ኣብ ዝተፈጸመ ግብረ ሽበራዊ መጥቃዕቲ ተዋፊሮም ዝነበሩ ፍሉይ ፖሊስ እዮም። ኣዛዚ ፍሉይ ሓይሊ ሳሙኤል ሮዴት ንልዕሊ 2 ዓመት ክንዳሎ ጸኒሕና ስጉምቲ ክንወስድ ዘገደደና ነገር ከም ዘየጋጥም ተስፋ ንገብር ድማ ኢሉ